سلام كميت تصنحو زخبركم من فتوات تخاتلت مدب سابوين تايمس لمون كم تلمود النزع الزحرنا يوم حصرتن اونان زلنا زينات حزنا لكم مسيلالنا نسنا مكتالكم نعدم فالما عندنا تاتمنا بكم كنبل نلعل حاد عمت بزعبا صمدو بركز زبولو مدلوات ويخا حبريتاتات كنكافلكم صنحنانا صمدو امنتاي بركي ركب زبل حاد سفح زبل حبريتا ندحري تمليسنا ان زخاخركم حز لوط انكركم انا خنتا يمسل زبل زتمت حبريتات تنتانا كنكافلكم هنا بخاري قص جيتاچو ردا زخدو زلون ناي طلمت ناي باندان ترحق زملكت حبريتاون اب مدلونا بتمساسال ترخبو زرزر حبريتا كهلويو اب كلل امحرا تقفيفو بقداجة تسليفو زركب عطوق حيل بلسقنا لما عنتنا نبعلتو كتاقوس كم زرفة دستسمع حبريتاون اب مدلاونا كترخبيكم بخالي توسخ حبريتا دما اب كتما عدوها بستقبر حان بتاو اوبريشن بركز زبولو قبنينيا تاتاف تحت قلصر تاوم تقاليصلو كنكافلكم هنا حبيركم نصحو لايكم انشر سبسكرايب مكبر عزنقوم بوليس كتما عدوا كاب حبرت سبز تهاو حبريتا مسرت عب حدا حبو انداقو مارزكايدو هندبتاو تفتشم لعلي كلتاميت شحبرن حدا 236 موبايلات حاويسو زتفلاليو الباساتن كالوت نبرتاتن مستطرطرتي سباتو اب تحت قصر كمزاتو وقاليصلهم كما ببرهي عزازي بوليس كتما عدوا مقتل انسبكتر مكونن اسفم تتمالينا حسا 3 عام تمرت باق قصصرا غز تخايد هندبتاو سرحت بوليس ابتندا تطرطاري 13 مناسي قمارنا تصاوتو مز تفلالي ناوتي كمز ترخبوم يقلص بمسارات زدما 236 عبيتنا ناشتن موبايلات 46 سيم كارد لعلي 242 شحبر ترغنزب 29 زتفلالي عينت جاماتات 120 بسم قمارتኛታት ዝተመዝገቡ ዝተፈላሉ ዓይነት ክዳውንቲ 16 ናይ ክሳድን ኢድን ብሩራት 9 ናይ ኢድ ሰዓት 10 ሄድፎን ረሲቨር መነጽር መሳርሕታት ዋይፋይ ካሜራታት ቪዲዮ በዝሕ ዘለዎም ሚሞሪን ፍላሽን ካልኦት ንብረታት ብኤግዚቢትነት ሒዙ ምጽራይ ይገብር ከም ዘሎ ፖሊስ እታ ከተማ ምሕባሩ ንምፍላጥ ተኻይሉሎም اب حنت هاجر اتزعبه جبن كنولو نخل بهراو كحدت يوم زخون اكل مزخون دغاو اكل خوينو اب لعل هاجرو كحدتن تفصم بقليلو يقرتا زغبرل غداي خولن كيدو دما ناي غزه غداي خوني خلم بر بعلو تغودا زخون اتباندايوم بعل جيتاچو ردا كم فيدكون كويزلينج زعمسلو تاريخ زصيقو اكلات زنصاصرو اكلات خوينم قلقليلو يركبوم فيدكون كويزلينج من مخانسكي نعمتات ندحري تملسنا تاريخو استوسنا ملكو ككافلكم نوروياوي بوليتيكنيان وتحضروا مكنن خوينو زغلغل زنبره اتول قسب اب 1904 ناي جرمن نازي نوروي هاجرو بزح محصنتا بمقرب نختورا زلمن زنبره تمنيتو سميرو دما هتلر نوروي وريرو قفعتات فصيمو بخدعتن طلمتن اب تاريخ نوروي تودادار كم زيبولو زنجرالو باندا فيدكون كويزلينج تمنيتو سميرولو نازين نوروي مستقصاصره نطلمتو وخانه باندانتو زمتن سلطان توحيبو نيريم يهون بر كويزلينج فاشيشت هتلر مسودقم مرشنت تفريدو زترشنا اب تاريخ اب صليم زسفره تاريخاوي باندا تبخيل نغرلو دحرزون اب زتفلالي كورنعات عالم زتري بانداتاتون اذا كويزلينج تبل تارغا تلطيفاتهم بخدعه سماتهم كتقصني حيوم حدا وان حزب تግራይ بكل عام فتخبيبو جونوسايدن هلقيتن تفريدو كبير كوينات بلعليو انتفنم نازي زتفرد هلقيتن جونوسايدن نممكات كبير تغادلو حزب تግራይ انتفصم سانيتايزر زبل نا كبر سيامه توحيبو اب تاريخ تግራይ دمع زبل سيامه حيزو صنح ولقسب اب وشت عامتات كبرون تحت زقزيقم اب لعل حزب تግራይ كالي جونوسايد هلقيت نخفصم نصراتي نغون مشتن انت محصن ترم كويزلينج زبحال تارغا انت تلطفو انت وحدم بر زي بزحو مخانو بزحات يمسكرم ان بعل جنرال صادقان غبرتن ساي جيتاچو ردا اسف ابرها زبلو بانداتاتن طلماتن تغارم
ኪዊዝሊንግ ዝብል ስያመ ዋላ እኳ እንተተውሃቦም ከም ኪዊዝሊንግ ግን ኣብ ልዕሊ ህዝቢ ትግራይ ዝሓሰብዎ ኩናት ተወሊዑ ዝቆጻጸርዎ ስልጣን ክህሊ ከም ዘይኽእል ግን ክፍለጥ ይግባእ። ዓስቢ ክድዓቶም ከይረኸቡ ምስ ጎይቶም ውልቀ መላኽ ኣብይ ኣሕመድ ክዓርቡ ድማ ትጽቢት ይግበር። ብርግጽ ሕዚ እውን ከይረፈደ ናብ ልቦም ተመሊሶም ኣብ ጎኒ ህዝቦም ዝስለፉሉ ዕድል ኣይተዓጸወን። ህዝቢ ትግራይ እውን ነዚ ታሪክ እዚ ክጥቀምሉ ምሕጽንቱ ሕዚ እውን ኣይቋረጸን። ሚድያና ሳብዋይን ታይምስ ኣብ ዝሓለፈ ሓደ ዓመት ጀሚሩ ብፍላይ ብርሃነ ገብረ ገርግስን ዓወል ስዒድን ንፈለማ እዋን ተረኺቦም ጽምዶ ኢሎም እንትጅምሩ ካብቲ ዕለት ጀሚሩ እስካዕ ዝዓለት እዚኣ ብዘይ ምቁራጽ ጽምዶ ክጥንክር ሱር ክሰድድ ዕለታዊ ዝተፈላለዩ ሓበሬታ ናባኹም ብምቕራብ ህዝብታት ኤርትራን ትግራይን እውን እኹል ሓበሬታ ክህልዎም ለይቲ ምስ ቀትሪ ብዘይ ዕረፍቲ ዝሰራሕናሉ ጉዳይ እዩ። እዚ ቃልስና ድማ ፍረ ኣፍርዩ ኣብ ቀርኒ ኣፍሪካ ብኽልተ እግሩ ጠጠው ኢሉ ተሰማዕነቱ ሰማይ ዓሪጉ ጥንኩር ሓይሊ ጥንኩር ወተሃደራዊ ጽንዓት ፈጢሩ ይርከብ ጽምዶ። እስኪ ጽምዶ ካበይ ናበይ ዝብል ዝተወሰነ ሓበሬታ ካካፍለኩም። ኣብ መንጎ ህዝብታት ጎረባብቲ ሃገራት ትግራይ ኮነ ክልላት ዝተጀመረ ርክብ ጽምዶ ተጠናኺሩ ክቕጽል ይግባእ እናተባህለ ይርከብ። ሕዚ እውን ይቕጽልሎም። ኣብዚ ጉዳይ እዚ 104.4 ሬድዮ ኤፍኤም መቐለ ዘዘራርቦም ነበርቲ ከተማ መቐለ ከም ዝሕብሮም ምስ ዝኾነ ይኹን ጎረቤትካ ጽልእን ቅርሕንትን ከም ዘየድሊ ብምሕባር ኣብ ዝቐረባ መዓልታት ተጀሚሩ ዘሎ ርክብ ህዝብታት ትግራይን ኤርትራን ኮነ ህዝብታት ትግራይ ምስ ህዝብታት ሱዳንን ክልል ኣምሓራን ተጠናኺሩ ክቕጽል ከም ዝግባእ ቅዋሞም ኣንጸባሪቖም ይርከቡ። ኣብ ከተማ መቐለ ዝነብሩ ገለ ኤርትራውያን ብግዲኦም ድማ ክልቲኦም ህዝብታት ዝተዋለዱ ተዛረብቲ ሓደ ቋንቋን ባህልን ምዃኖም ብምግላጽ ርክብ ክልቲኦም ህዝብታት ዝጸንሑ ችግራት ተዘራሪብካ ብምፍታሕ ንቐጻሊ እውን ሕጋዊ ፍታሕ ብምርኻብ እውን ብመሰረቱ ብምእላይ ህልውና ክልቲኦም ህዝብታት ኣብ ምጥንካር ተቀራሪቦም ክሰርሑ ከም ዝግባን ጽምዶ ፈጺሙን ድሕሪት ክምለስ ከም ዘይግባእ ቅዋሞም ኣንጸባሪቖም ኣለዉ። እትርክብ ማለት እውን ጽምዶ ክልቲኦም ህዝብታት ናብ ዝለዓለ ብራኸ በጺሑ ኣብ ዝቕነውን ኣብ ዞባ ምብራቕ ትግራይ ወረዳ ጉሎ መኸዳ ገለ ኣመራርሓ ሲቪልን ወተሃደርን ኤርትራ ምስ መራሕቲ ሰራዊትን ሲቪልን ትግራይ ብምርኻብ ብርክት ዝበለ ህዝቢ ትግራይን ኤርትራን ሓቢሮም ከም ዝውዓሉ እቲ ጽምዶ ተጠናኺሩ ከም ዝቕጽል ንድሕሪት ዝምለስ ዘይኾነስ ንቅድሚት ዝስጉም ጠንኪሩ ድማ ሰላምን ህልውናን ድሕንነትን ክልቲኦም ህዝብታት ውሕድ ዝገብር ሓይሊ ክኸውን ተጽቢት ከም ዝግበር ተገሊጹሎም። ኣብ ዝሓለፈ ዓመት ምስ 104.4 ሬድዮ ኤፍኤም መቐለ ጻኒሕ ዝገብረ ጀነራል ክንፈ ዳኛው ኣብ መንጎ ጎረባብቲ ሃገራትን ክልላትን ዝተጀመረ ርክብ ህዝብን ህዝቢ ተጠናኺሩ ክቕጽል ከም ዝግባእ እቲ ሚድያ ዘኻኺሩሎም። ኣብቲ እዋን ህዝቢ ትግራይ ምስ ህዝቢ ኤርትራ ብዝኾነ ይኹን መንገዲ ክቕየር ዘይኽእል ብሄራዊ መንነት ዝፈጠሮም ሓድነት ዘለዎ ህዝቢ ክብል ዝምስክር እቲ ጀነራል ናይ ኣሽሓት ዓመታት ታሪክ ኣብ ዓለም ለኻዊ ምዕባለ ኾነ ውድቀት ናይ ባዕሎም ኣበርክቶ ዘለዎም ቅያ ዝወነኑ ህዝብታት ምዃኖም ኣስሚሩሉ ነይሩ እዩ። ነዚ ድማ ብዝኾነ ይኹን ሕብሪ ቀቢእኻ ካብ ዝግብኦ ብላዕሊ ወይ ከዓ ብታሕቲ ምውዳቕ ኾነ ምህሳስ ከም ዘይከኣል ዝሕበር እቲ ጀነራል እዚ ከምዚ ዓይነት ባህር ድማ ናብ ዕላው ዝኾነ ፖለቲካውን ማሕበረሰባዊ ዝምድና ክምለስ ከም ዘለዎ ምስ ህዝቢ ኤርትራ ኾነ ምስ ህግደፍ ዝግበር ርክብ ድማ ናይ ሳልሳይ ወገን ፍቓድ ዘድልዮ ዘይኾነ ናይ ህዝቢ ትግራይን ህዝቢ ኤርትራን ፍቓድ ጥራሕ ይዝደሊ ክብል እውን እቲ ጀነራል ወሲሑ ሓቢሩሎም። ንቃላት ጀነራል ክንፈ ዳኛው ስዒቡ ድማ ጆኖሳይደር ኣብይ ኣሕመድ ሓዊሱ ሰዓብቱ ነዚ ጉዳይ እዚ ከም ዓብይ መዘራረብ ጉዳይ ገይሮም ምጽሖም ዝዝከር እዩ። ከምቲ ቅድም ኢለ ዝገለጽኩልኩም ኣብ ዝሓለፈ ሰሙን ካብ ወረዳታት ጉሎ መኸዳ ዘላንበሳን ንኡስ ዞባ ሰንዓፈ ሃገር ኤርትራ ዝመጹ ነበርትን ኣባላት ኣመራርሓ ክልቲኦም ህዝብታት ብወገኖም ተጀሚሩ ዘሎ ሓድነት ወይ ከዓ ጽምዶ ናብ ዝለዓለ ብርኪ ንምብራኽ ቃል ምእታዎም ዝዝከር ኮይኑ ኣብቲ ዕለት ንክልቲኦም ህዝብታት መልእኽቲ ዘሕለፉ ዋና ኣመሓዳሪ ዞባ ምብራቕ ትግራይ ኣይተፈሳ ሃይላይ ህዝብታት ትግራይ ኤርትራን ብደም ዝተጻሕፈ ታሪክ ባህልን መንነትን ዝወነኑ ከም ዝኾኑ እዚ ድማ ተፈጢሩ ንጸንሐ ሃጓፍ ብፍቕርን ስኒትን ደቢሶም ከም ማይን ጸባን ብምትሕዋስ ንዝገጠሞም ሓበራዊ ጸላኢ ከም ሕሉፍ ብሓባር ተቓሊሶም መኪቶም ክድምስሱ ጻዊዒቱ ኣቕሪቡ ነይሩ እዩ። ኣብቲ እዋን ንክልቲኦም ህዝብታት መልእኽቶም ዘመሓላለፉ ካብ ሃገር ኤርትራ ኣመሓዳሪ ንኡስ ዞባ ሰንዓፈ ዝኾኑ ኣይተ እድሪስ ኣሊ ብወገኖም ህዝብታት ኤርትራን ትግራይን ሓቢርካ ኣብ ክንዲ ምልማዕን ምስራሕን ዝኸሰርናዮም ዕድላት ዳግም ባይታ ክንህቦም ኣይብልናን ክብል ብምግላጽ ሕዚ ኣብ መንጎ ክልቲኦም ህዝብታት ልምዓት እምበር ድምፂ ጥይት ከይስማዕ ክብሉ መልእኽቶም ሓሊፎም ኣለዉ። ኣብቲ መድረኽ
መድረኽ ዝተሳተፉ ተጋሩ ኮኑ ኤርትራውያን ብግዲኦም ካብ ሓዊ ሓመኮሽቲ እዩ ዝሕፈስ ብምባል ኩናት ኮነ ወረ ኩናት ድሕር ሕዚ ኣብ መንጎ ህዝብታት ኤርትራን ትግራይን ፈጺሙ ክህሉ ከም ዘይግባእ ጠቒሶም ኣለዉ። ጽምዶ ሕማም መርዘን ስርዓት ጆኖሳይደር ኣብይ ኣሕመድ ክብል ዝስማዕ ዘሎ ዕጡቕ ሓይሊ ፋኖ ብግዲኡ ድማ ምስ ህዝቢ ትግራይ ኮነ ምስ ሰራዊት ትግራይ ዘለዎ ርክብ ክዓዝዝ ድልው ምዃኑ ብተደጋጋሚ ካብ ምግላጽ ብተወሳኺ ሰራዊት ትግራይ ካብ ኣብይ ኣሕመድ ንዝቐረበሉ ንዓና ማለት እውን ንፋኖ ንምውጋእ ዘይምቕባሉ ብምግላጽ ነዚ ድማ ከም ታሪካዊ ውሳነ ብምቁጻር ምስ ሰራዊት ትግራይ ሓበራዊ ጽምዶ ይምስርቱ ከም ዘለዉ ምሕባሩ ድማ ነቲ ንኽልቲኦም ህዝብታት ንምጽናት ተላዒሉ ዘሎ ውልቀ መላኺ ጆኖሳይደር ስርዓት ኣብይ ኣሕመድ ሰዓብቱን ንምድምሳስ ቆሪጹ ከም ዘሎ بترجعهم كجلس ترايو ዝተፈላለዩ መራሕቲ ሕወሓት ኮኑ ኣመራርሓ ሰራዊት ትግራይ በገዲኦም ጆኖሳይደር ስርዓት ፒፒ ድሕሪ ስምምዕነት ፕሪቶሪያ ንዕጡቋት ፋኖ ኮነ ንስርዓት መንግስቲ ኤርትራ ሓቢሮም ክወግኡ ተደጋጋሚ ሕቶ ዋላ እኳ ተቐረበሎም ንዝቐረበሎም ሕቶ ኣሉታዊ ዝኾነ ምላሽ ምሃቦም ጠቒሶም ኣለዉ ብዝተፈላለዩ ወገናት ተደጋጊሙ ስሙ ዝጽዋዕ ዘሎ ጽምዶ ኣብ መንጎ ዝተፈላለዩ ሃገራት ብፍላይ ድማ ህዝቢ ትግራይ ምስ ኩሎም ናይ ጎረባብቲ ሃገራት ኮነ ክልላት ዝኾኑ ህዝብታት ተፈጢሩ ዘሎ ጸጋ ገይሮም ዝርእዎ ወይ ከዓ ዝርድእዎ ዋላ እኳ እንተኾኑ ስርዓት ጆኖሳይደር ኣብይ ኣሕመድ ኮነ ህዝቢ ትግራይ ክሒዶም ምስ ስርዓት ዝተሰለፉ ውልቀ ሰባት ግን ጽምዶ ንስርዓት ፒፒ ደምሲሱ ስርዓት ንምቕያር ዝተፈጠረ ሓይሊ ብምባል ጽምዶ ምስ ህዝብታት ጥራሕ ዘይኮነስ ምስ ስርዓት ሻዕብያ ዕጡቋት ፋኖ ኣብ መላእ ኢትዮጵያ ዝርከቡ ንስርዓት ኣብይ ኣሕመድ ንምድምሳስ ንዝንቀሳቐሱ ኩሎም ዕጡቋት ጠሚሩ ዝሓዘ ክብሉ እውን ከኸሱ ይስምዑ እዮም ወገን ኤርትራን ትግራይን ኮነ ኣምሓራት ዘሎ ደገፍቲ ጽምዶ ዝኾኑ ኣካላት ነትርክብ ናብ ዝለዓለ ጫፍ ክበጽሕ ዝለዓለ ድሌት ከም ዘለዎም ክገልጹ ምጽንሖም ዝከር እንትኸውን ተጋዳላይ ገብረ ጻድቕ ገብረ ዓዴት ኣብ ዝቐረባ መዓልታት ምስ ትግራይ ቴሌቪዥን ኣብ ዝገበሮ ቃለ ምሕተት ጽምዶ ኣብ ዝለዓለ በርኪ በጽሕሎ ክብል ምስክርነቱ መኻቡ ዝዝከር እዩ ጆኖሳይደር ኣብይ ኣሕመድ ኣብ ዝቕነ ጽምዶ ካብ ዝፈጠረሉ ራዕድን ፍርሕን ተበጊሱ ንህዝብታት ኣምሓራን ትግራይን ብፍላይ ድማ ንርክብ ፋኖን ቲዲኤፍን ኮነ ንርክባት ትግራይ ምስ ሱዳን ወይ ከዓ ምስ ኤርትራ ክዘርገለ ይኽእል እዩ ዝበሎም ብመርዚ ዝተለዓጠጡ ቃላት ደሪሱ ታሪክ ሃፀይ ዮሃንስ ኮነ ኣብ መወታ እቲ ጀግና መራሒ እናዛብዐ ብቋንቋ ኣምሓርኛን ኦሮሞን ኣብ ዝገሮም ቃለ ምሕተታት ልዕሊ 30 ወይ ከዓ 40 ግዜ ጽምዶ ወይ ከዓ ነቲ ጥምረት ክበሃል ዝግለጽ ሓይሊ ከሽሙ ካልዕል ክጠቕሶ ብተረጋጋሚ ተሰምዒሎም ዋና ተላእኽቲ ተሸወምቲ ጆኖሳይደር ኣብይ ኣሕመድ ዝኾነ ኣይተ ጌታቸው ረዳ ትማሊ 2/2018 ዓመተ ምህረት ብኣቆጻጽራ ግእዝ ፍርቂ ለይቲ ብቋንቋ እንግሊዝኛ ዝጽሓፎ ኣብ ናይ ውልቀ ገጹ ኣብ ዝለጠፎ መሪሕነት ሕወሓት ብሓይሊ ስልጣን ንምሓዝ ምስ ኣስመራን ካልኦት ሓይልታት ጽምዶ ፈጢሩ ይሰርሕሎ ብምባል ጽምዶ ነቲ ንሱ ተንበርኪኹሉ ዘሎ ስርዓት ክንደየናይ ራዕዲ ፈጢሩሉ ከም ዘሎ ዘመላኽት ሓሳብ ከንጸባርቕ ተራእዩሉ ጌታቸው ነቲ ንፌደራል መንግስቲ ብሓይሊ ንምእላይ ምስ ስርዓት ኣስመራን ካልኦት ንመንግስቲ ኣዲስ ኣበባ ዝቃወሙ ሓይልታት ምሕዝነት ወይ ከዓ ጽምዶ ፈጢሩ ይሰርሕሎ ክብል ዝኸሰሶ ሕወሓት ኣብይ ኣሕመድ ኣብ ልዕሊ ህዝቢ ትግራይ ጆኖሳይድን ትፈጽም ምስ ክንደይ ሃገራትን ዕጡቋትን ጽምዶ ፈጢሩ ስልጣኑ ከም ዝዓቀበ ኮነ እቲ ሕዚ ተፈጢሩ ዘሎ ጽምዶ እንተዘይህሉ ነይሩ ኣብ ትግራይ ኮነ ኣብ ኤርትራ ክፍጠር ሓሲብዎ ዝነበረ ጨፍጫፍ ኣመልኪቱ ግን ዝኾነ ይኹን መስመር ጽሑፍ ከስፍር ኣይተረአየን ማሕበረሰብ ዓለም ኣብ ዶባት ናይ ሳተላይትን መሬትን ምክትታል ብምግባር ምእንተ ዕድመ ስልጣን ጆኖሳይደራት መራሕቲ ኢትዮጵያ ክሕልውና ይግባእ ዝብል መልእኽቲ ዘስፈረ ጌታቸው ረዳ ካብ ኣዛዚኡ ሸዋሚኡ ኣብይ ኣሕመድ ቀፂሉ ንጽምዶ ደጋጊሙ ብምጽዋዕ ተስፋ ዘይቆርጽ ዝተሰዓረ ሓይሊ ኮይኑ ይርከብ ኣይተ ጌታቸው ረዳ ጽምዶ ይቐጽል እትብሉ ላይክ ግበሩ ኣብ መወዳእታ ናብ ቢዝነስ ዜናታትና ክንምለስ ሓደ ድፍድፍ ብሬንት ነዳዲ ንጉሆ ካብ ዝነበሮ ዝኾነ ለውጢ ብዘይ ምርኣይ ብ83.55 ዶላር እንዳተሸጠ ዝርከብ እንትኸውን ዘይተጻረየ ናይ ኣሜሪካ ነዳዲ እውን ኣብ ተመሳሳሊ ዋጋ ድሕሪ ምርፋድ ብ78.18 ዶላር እንዳተሸጠ ይርከብ ወርቂ እውን ለውጢ ኣብ ዘይርአየሉ ዕዳጋ ንሓደ ኦንስ ብ4341.49 ዶላር እንዳተሸጠ ይርከብ ቢትኮይን ብ0.18 ወሰኽ ኣብ ዝርአየሉ ዕዳጋ ብ65,222.01 ዶላር እንዳተሸጠ ይርከብ ኢቴረም ዝተፈለየ ለውጢ ኣብ ዘይርአየሉ ዕዳጋ ብ0.08 ጥራሕ ወሰኽ ኣብ ዝርአየሉ ዋጋ ወይ ከዓ ዕዳጋ ብ1924.34 ዶላር እንዳተሸጠ ይርከብ ኣብ ተመን ሸርፍ ወፃኢ ኢትዮጵያ 1 ዶላር ብ159.7 ብር ተዓዲጉ ብ162.8 ብር ይሽየጥ ከም ዘሎ ንምፍላጥ ተኻይሉሎም